ዓሚል ናይ ፌስቡክ ካብ ኮንካ፣ ኣብ ፌስቡክ ብዙሕ ነገር እዩ ዝፀሓፍ። ቦታ ሓወይ፣ ምክንያቱ ንስኻ ዝያዳ ይትኣቱ ማለት እንዲ ኦንላይን 24 ሰዓት እንዳሓለኻ። ኢንተርነት ዘለኒ እኮ ዋና ናይ ኢንተርነት ጌርካኒ። እስከ ኣብ ፌስቡክ ተስሓቐካ ጆክ ወይ ተፃሒፉ ዝመፀካ ድዩ ፖስት ዝገበሮ ኬፍ ትበካ ጆክ እስከ ሓኬኒ። ሕጂ መዓት እንዲ ዝፀሓፍ ገለ የኸይፈኒ ኢኻ ንዓይ ተረዲኣና። ብዙሕ መስሓቕ ኣሎ ገለ መለ ገለ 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 ፅቡቕ ኣለዎ፣ ገሊኻ ጥቕስታት ፅሕፉ ገለ መለ ገለ ብዙሕ። ሓንቲ ደኸየፈትኒ ግን ጨጉሩ ነዊሕ ወዲ ገለ ገይሮም እዝኑ ሰቋር ገለ መለ ገይሩ እቲ ወዲ ካርቱን ዓይነት እዩ። እንታይ ድዮም ፅሒፎምሉ? ኣንቱም እዞም ጨጉርኹም ተንውሑ ኣወዳት፣ ኣንቱም እዞም ፅፍርኹም ተንውሑ ኣወዳት፣ ክልተ እዝንኹም ትስቆሩ፣ ክዳንኩም ማዕረ ናይ ደቂ ኣንስትዮ ታይት ጌርኩም ተፃብቦ ገለ፣ እዚ ኩሉ ፃዕርኹም ርእዩስ ኣምላኽ ፔሬድ ተዝጅምረልኩም። ከምዚኣ ጌራ ተስሕቐኒ የላ። ኣይርስዓን፣ ስክሪንሾት ጌራ እዩ። ፅቡቕ። እስከ ኣብ ፌስቡክ ብዙሓት ተፃረፍቲ እዮም ዘለዉ። ገለገለ ሰብ ከዓ ክፃረፍ ኢሉ ኣቱ መሊኡ ኣሎ ፀርፊ። ገለ ገብሩ ገለ። ስሒንካያ ትፈልጥ ዶ ቦታ ሓወይ? ዓሚል ፌስቡክ ሳብ ዝኾንካ እስከ ሓቂ ሕጂ ከይሓስኻ ስሒንካያ ትፈልጥ ዶ ገለ? እወ፣ ገሊኦም መጉስሙኻ ገለ መለ ኣብዚኣ ዘሎ ከዓ ገለ ብሉኻ ፖስት ምስ ገበርካ ተረዳእና። ከመይ ድዩ ዓይነት እዩ ገለ መለ ገለ ዝፅሕፉልካ ገለ ግን ቤላ እዩ እንታይ እሞ። ትቕበሎ ኢኻ? እወ፣ እንታይ ዳ ግድን ማለት ሲ። ሕርቕ ኣይትብልን ሾ ኣታ ተየር እታ እዚ ገለ ገለ ትብል እምበር መጀመርታ ዳ እንታይ ዳ ክገለካ ትሪኦ ፕሮፋይሉ ገለ መለ ምሽ ክላ ዳሓን በቃ ይከየፈለ ኢልካ ስታይል ትገብር። ትገድፎ። እወ፣ በቲ ብዙሕ ተጣፍኦ። ብሓፈሽኡ ንመጨረሻ ግዜ እስከ ቅድሚ ክንደይ ኢድ ብኢድ ተባኢስካ ኣለኻ? እንታይ ነይሩ ጠንቂ? ቅድሚ 4 ዓመት ዶ ክኸውን? 4 ዓመት። 4 ዓመት እወ። ኢድ ብኢድ ራስ ብራስ ኢድ ብኢድ። እወ። እንታይ ነይሩ ጠንቂ እስከ ከመይ ነይራ እታ ኣጋጣሚ ኣለና ቦታ ሓወይ? ኖ ኖ፣ በቃ ኣነ ይሓልፍ ነይረ ኣብ ጎደና እየ ይንፋለጥ ኢና ምስ ተወዲ። እሱ ከዓ መፅእ ነይሩ ፀሪፍኒ። ኣልዕል ኣቢሉ? እወ፣ ሰቲ ነይሩ። ፀሪፍኒ። ኣታ እታ ኮንካ እታ ከምኡ ዶ ይበሃል ገለ መለ ኢለዮ። ብዙሕ ደሓር ሽዑ ደፊእኒ ደፊእኒ። ሕጂ ተባኢሰ ኣይኮንኩን፣ ኢንፋክት ቀጥቂጥኒ እዩ። የሕሚቐካ እዩ እሱ። እወ፣ ቤላ እዩ ክስታይ ገለ መለ ምስቲ ኣነ ከዓ ገለ መለ ዓራቆ መፅኦም ግን ገላጊሎምኒ። እምባ። እወ። እዚኣ መወዳእታ ግዜ ተባእስካላ? እዚኣ ናይ መወዳእታ ግዜ። ብድሕሪኡ ረኺብካዮ ነቲ ወዲ ትፈልጦን ኢኻ? ኣይፈልጦን እየ፣ ኣይፈልጦን እየ፣ ኣይፈልጦን እየ። እዛ ቦቲ ትብል ሳጓ ካብ ምንታይ እያ መፅያ? ምናልባት ቀዳመይቲ ነይራ ድያ እሳ ኮይና ዳሕራይ ቴኖ ድያ? እወ። ሂሳታ? መጀመርታ ቦቲ ነይሩ ሳጓይ። ደሓር እታ ቴኖ ምስ መፀት ዳርጋ ክስታይ ገይራታ። ናብ ቴኖ ከይዳ። ወጥፍያታ ሕጂ ትፋለጥ ገለ መለ ገለ ገለ እንድሕር ተኮይንካ ካብ ቀደም ገለ ቦቲ ይብለካ ሰብ። ድሓር ዝፈልጠካ ከዓ ድሕርታ ካሰላዮ ከዓኒ ቴኖ። ቴኖ። ከቀባጥሩ ከዓ? ቴኒኒ። ቴኒኒ። ታንዋይ ገለ። ታንዋይ። ታኒካ። መዓት ሳጓታት እዩ ዘሎ። እወ፣ ወረ ገሊኦም ክስታይ ይገብሩ። ሕጂ ብቀዳማይ ሲ ሓደ ሰብኣይ ክፅዋዕ ንደሊ ሲ ጠፊኣቶ እታ ቴኖ። እንካ መን እዩ ሻንኬሎ ድዮም ፊስቶ ድብሉኻ ገለ በለ። መትሓዚ ማይ፣ መትሓዚ ዘይቲ፣ መትሓዚ ገለ ኩሉ ሳጓኻ እዩ ማለት። በቃ ፈሳስ ዝኣተዎ በለሲ ወረ ቅኒ ኢሎም ኣብሪቕ ከይብሉና። ካሜራ ስጅን ተኣሲሮም ከሎ ሕጂ ምሸት ምሸት ይፅሊ እዮም። ሕጂ ምእንተ ማርያም መሓርና ክርስቶስ፣ ምእንተ ገብርኤል መሓርና ክርስቶስ፣ ምእንተ ገርግሽ ክብሉ ከሎ ገርግሽ ዝበሃል ናይ ብሓቂ ገርግሽ ሽሙ ጃና ምስኦም ነይሩ ፀገም ደሎ። ኣነ ገርግሽ ኣነ ሎሚ ምሕር ፅባሕ ምሕር ገብረ ፋሕ እታ ፀሎት ንፅባሒታ ምእንተ ማርያም መሓርና ክርስቶስ፣ ምእንተ ገብርኤል መሓርና ክርስቶስ፣ ምእንተ ገርግሽ ኣታ ወዲ ሽማየ ፀዋዓና ኣነ ይምሕር ነይረ። ድሓር እቲ ዘፀልዮም ተጣቢብላ ፋሕ እናበለሎም ፀሎት ምእንተ ማርያም መሓርና ክርስቶስ፣ ምእንተ ገብርኤል መሓርና ክርስቶስ፣ ምእንቲ ትንግጥሞ መሓርና ክርስቶስ። ገርግሽ እኮ። ገርግሽ ኣብኡ ዘሎ። ሓንቲ ጓል እያ ሕጂ ክስታያ ካብ ካልእ ገዛውቲ እያ መፅያ ናብቲ ሓደ ገዛውቲ ቀይሮም እዮም መፅዮም። ኣነ እኮ ሕጂ ጨጉረይ ቆሪፀ እየ እምበር ቀደም ጨጉረይ ኣብዛ መዓኮር እያ ትበፅሕ ነይራ። ገሱ እንታይ ዛረብ ኣለኹ? ነዊሕ ነይሩ፣ ብጣዕሚ ብጣዕሚ ነዊሕ ነይሩ። ኣብዛ መዓኮር እየ ጨጉረይ ከየገለ በለ። ካልእ መዓልቲ ገለ ኣነ እኮ ጨጉረይ እኮ ትፈልጥ ኢኻ ኣብዛ መዓኮር እያ ትበፅሕ ገትብስ። ሕጂ ሓደ ወዲ ገዛ ተመፂኡ ዝፈልጣ ንዓ። ኣነ እኮ ቀደም ጨጉረይ ኣብዛ መዓኮረይ፣ ኣታ ሓፍተይ መዓኮር ክብዚያ ድያ ነይራ? እንታይ ፈልጣ እዩ ነው ትገዛ። ንፉዕ ሰራሕ መግቢ ኮኮ ኢኻ። ናይ መወዳእታ ንፉዕ እዩ ገለ ኢልኒ። ሕጂ እንድዒ ዋዛ ድዩ ሓቂ ናይ ማይናስ ከዓ ይርዳእኒ እንዲ ኩሉ ግዜ። ሕጂ ከመይ ኢኻ? ናይ ብሓቂ ሰርሕ ኢኻ? ይሰርሕ። ንፉዕ ከሻኒ ኢኻ? እወ፣ ከምዚ ኣብ ሬስቶራንት ገለ እኮ ተፈቲነ ይፈልጥ እየ። ግን ዓቢ ኣሎ ሓውበይ፣ እሱ ኮኮ ይሰርሕ። ኮኮ ይሰርሕ። ሕጂ ናቱ ርኢ ንእሽቶ ቆልዓ ከለኹ ገልጠምጠም እናበልኩ ገለ በለ ይፍትን ከዓ ነገ ተቐራድድ። ወይ ይጠብሕ ኢደይ ገለ መለ መጀመርታ ሓደ ሰለስተ ኣርባዕተ ግዜ። ድሓር ግን ክስታይ ይገብረ ይኽሽነ። ሕጂ ዋላ ኣብዚ ገሽና ኣሎ ምስ ማይናስ ይሰርሕ ኣነ ገለ እሱ ከማን ይሰርሕ እዩ። ገለ ግን ፀገሙ ኻ ናይ ማይናስ እንታይ መስለካ ኣየስተማቕርን እዩ። ሕጂ ንዓይ ማራ እየ ዝንእደኒ ብኸምኡ እዩ ከምኡ ኢልካ። ብምንታይ ኢና ክንፈልጦ ኢና እሞ ፅቡቕን ሕማቕን ምዃኑ ድሕሪ እወ፣ የስተማቕር ኮይኑ? ምኽንያቱ ሓደ መዓልቲ ስጋ ሓሪር እዩ ስኒ፣ ስጋ ሓሪርና እያ። እሱ ሰርሕ ነይሩ። እንታይ ኢኻ ጌርካላ ፍልይቲ እዚኣ ካብታ ዝሓለፈሲ? ኣየስተማቕርን እዩ። ተረዲኣላ? እሱ ኸዓ ዝሰርሕ ንባዕሉ። ብቐዳማይ ሕጂ ፓስታ ክሰርሕ ገለ ኢልኒ፣ ሕራይ ኢለዮ። ሰሪሑ ገለ ገለ ቤላ ክስታይ ገይሩ፣ እንታይ ረሲዐ ጥራይ ድብል። ስጎ እዩ ረሲዑ፣ ዋላ ሓንቲ ክሳዕ። ፓስታ ሰሪሑ ስጎ ይገበረ። ስጎ ረሲዑ። እንታይ ረሲዐ ኣብኡ ከለዉ በሊዕኩማ? ኣብኡ ከለዉ? ከም ብሓድሽ እምበር። ስጎ ሰሪዖም። ከም ብሓድሽ ስጎ ሰሪዖም። ካልእ ከ እንታይ ኢሎም ንመስለካ ኣብ ባሕሪ? እቶም ኣዝዮም ዝፈልጡኻ ሰባት እንዲ ሓቲተ፣ ናይ ቆልዑ መጽሓፍቲ እዩ ዘንብብ ኢሎምኒ። ናይ ዓበይቲ ይኸብዶ ድዩ ኮይኑ ወይስ እንታይ እዩ? እንታይ ኮንካ ናይ ቆልዑ ድዩ ምስጠካ ኮይኑ? ኣይ፣ ሓሰብ እየ ማለት እዩ። ሓሰብ እየ፣ ሓሰብ እየ። ኣነ ሓስዎም ኣይኮኑን እዮም። ኖ፣ ኖ፣ እቲ ሓሰብ እዮም እዚኦም። ናይ ቆልዓ ከለኹ ናይ ቆልዓ ንብብ ነይረ፣ ምስ ዓበኹ ከዓ ናይ ዓብዪ። እንድዒ ብሓፈሽኡ ክሳብ ሕጂ ሲ ናይ ቆልዓ ይፈቱ እዩ። ሕጂ ሜይቢ ሰብ ድራዮ ናይ ቆልዑት ክኾን ይኽእል እዩ። ይኸብደካ እዩ ናይ ዓበይቲ ደሓን እታ ቦታ ሓወይ። ኖ፣ ኖ፣ ይኸብደካ ተኮይኑ ኣይከብደንን፣ ይኸብደካ። ኣይከብደንን። እንታይ መስለካ? እንድዒ ኸዓ እቲ ናይ ዓበይቲ ኸዓ ንዖም ናይ ቆልዑት ከይከውን። ነዚ ናይ ቆልዑት እምበር ገለ ንምሻሎ ከምዚ ላየን ኪንግ ገለ ገለ። ካርቱን እፈቱ እየ። ሕጂ ካርቱን ንዓ ከምፁ ደልየ ማለት እዩ። ካርቱን ፊልም ብጣዕሚ እየ ዝፈቱ። ብጣዕሚ እየ ዝከታተል ካርቱን ፊልም። መፅሓፍ ግን ABCD ከንብብ ማለት ድዩ? ሸሻኒ፣ ABCD ደይኮነሲ፣ በበትሪ። ኖ፣ ኖ፣ ደይኮነሲ፣ ሕጂ ምሻሎ ጣሃ ንፉዕ ተማሃራይ ድብል መፅሓፍ ኣሎ። እወ፣ ብዙሕ እኮ ኣሎ። ጦር ሰራዊት ናይ ጸጋይ ቆሪጾም፣ ናይ ሳልሳይ ክፍሊ፣ ህበይን ዓሳን። እዚ ኩረ እየ እምበር ኣየንብቦን። ርኢኻ ሕጂ? ኣታ ደሞ ዓርከ ተዋካ። ተንብቦ ኢኻ ማለት እዩ። ኖ፣ ኖ፣ ይዝክሮ፣ ይዝክሮ። ብሕልፊ ሳልሳይ ክፍሊ፣ ሳልሳይ ክፍሊ፣ ራብዓይ ክፍሊ፣ ዘን ኣብ መባእታ ዘለዋ ኣብ ትግርኛ እየን ዝወጻተን ዛንታታት። ተረዲኣና? እስከ እንታይ ትዝክር? በሽር ምስ ደቁ፣ ጦር ሰራዊት ናይ ጸጋይ ቆሪጾም፣ ህበይን ዓሳን፣ ጣሃ ንባዕሉ። ወፂኻየን ኩለን ዳ? ገለ፣ እወ፣ እዝክረን እየ። ማራ እየ ድኽየፈለን። ኦሊቨር ዝያዳ መግቢ ይሓትት። ራብዓይ ክፍሊ። ስለዚ ትዝክሮ ኢኻ ደኣ እምበር፣ እሞ ከምዚ ምስ ኣዕለልካዮም እኮ ኣይኮኑን እሞ፣ መፅሓፍቲ ናይ ቆልዑት እዩ ደንብባታ እሱ ኖ፣ ኖ፣ ይዝክሮ፣ ይዝክሮ። ብጣዕሚ እንደ ከምዚ ኢልካ ኣዕሊልካዮም ኣለኻ ማለት እዩ። እወ፣ ምስ ኣዕለልካዮም ሲ ክዝክሮ ይክእልኒ እዩ፣ እቲ የኖ በቃ የንብቦ እዩ ማለት እዩ፣ መደምደምታ ገይሮም። ኖ፣ ኖ፣ የፈሉ እምበር ነይረ። ብሕልፊ ኦሊቨር ዝያዳ መግቢ ሓትት፣ ባምብል በቲ ዓቢ ጭፍላ ገይሩ፣ ጭልፋ ገይሩ፣ ርእሱ ዘቦጦ፣ ገለ። ትዝክሮ ኢኻ? እዝክሮ እየ። ሕጂ ደንበብካዮስ ኣይኮነን። ትማሊ ወቕቲ ትማልስ ኣይኮንካን ኣንቢብካዮ። ኣታ ቶፕ ዓርከ። ኖ፣ ኖ፣ በታ ድበሉኒ እያ። ኖ፣ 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 ኖ። ቦታ ሓወይ። ሕራይ፣ ደሓን፣ ጽቡቕ፣ ንኺድ። ሕራይ። ዕላልና ከመይ ድዩ? ምዝናይ ምስ ቴኖ። ምስ ቴኖ። ንዛነ።